ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሓፈሻዊ ናይ ስነ ጥበብ ክኸውን እዩ። ኣብ ግጥምን ኣብ ጽዋ ልቢ እንብሎ ናይ ሓሳባት ዛንታን ዘተኮረ ኣርእስታት እዩ። ነዚ ኣርእስታት እዚ ማእከል ዝገበራ ድማ ክልተ መጽሓፍቲ ዝደረሰ ጋሻ ኣለና። ተኽላይ ኢያብ እዩ ዝበሃል። ተኽላይ ኢያብ ኣብ ዝሓለፈ 2015 ቋንቋ ግጥሚ ዘርእስታ መጽሓፍ ኣሰናዲኡ ነይሩ። ከምኡ ድማ ኣብ 2022 ደቂ ዓለም ዘርእስታ ናይ ጽዋ ልቢ መጽሓፍ ንኣንበብቲ ኣቕሪቡ። ብዘይካዚ ቀባኣይ እዩ፣ መምህር እዩ። ኣብ እዚ ዓውዲ እዚ ድማ ብሰፊሕ ይሰርሕ ኣሎ። ሎሚ ነተኩረሉ ግን ኣቐድም ኣቢለ ዝጠቐስኮ ኣርእስቲ ቋንቋ ፍቕሪ ኮይኑ፣ ናብ ግጥምን ናብ ካልኣይቲ መጽሓፉን ድማ ክንድስስ ክንፍትን ኢና። ምክታልኩም ዕድም። ፈለማ ካብ ከተማ መንደፈራ ዕድመ ኣኽቢርካ ነዚ መደብ እዚ ተመክሮኻን ሓሳባትካን ከተካፍል ምምጻእካ የመስግነካ። ብምቕጻል ግጥሚ ቋንቋ እዩ፣ ቋንቋ ግጥሚ እዩ። ግጥሚ እውን ብቋንቋ እዩ ዝስራሕ፣ ቋንቋ ካልእን ዝብል ትንታነታት እናሃለወ፣ መጽሓፍካ ቋንቋ ግጥሚ እያ ትብል እሞ፣ ስለምንታይ እዚ ኣርእስቲ? ኦኬ። መጀመርያ ነዚ ዕድል እዚ ስለ ዝተዋሃበኒ ብጣዕሚ የመስግን። ብምቕጻል ቋንቋ ግጥሚ እኩብ ግጥምታት ዝሓዘት እያ። እቶም ግጥምታት ነናቶም መልእኽትን ዕላማን ኣለዎም። ብመሰረቱ እውን ሓደ ግጥሚ ሓደ ሙሉእ ዛንታ እዩ ኢና ንብል። ይኹን እምበር ኣብ ኣርእስቲ ክንመጽእ ከለና ንኹሎም ዝሓቑፈልካ ሓቋፊ ኣርእስቲ ክወሃቦ ስለ ዘለዎ ቋንቋ ግጥሚ ዝብል ሂበዮ ኣለኹ። ግጥሚ ኣስፍሕ ኣቢልና ክንሪኦ ከለና ካብ ተራ መግለጺ ወይ መበሃሃሊ መዳይ ምዕብል ዝበለ ኢልና ክንሪኦ ንኽእል ኢና። ርእሱ ዝኸኣለ ቋንቋ እዩ። ቋንቋ ክንብል ከለና ግን ተራ ቋንቋ ዘይኮነስ ናይ ስነ ጥበብ ቋንቋ፣ ናይ ጥበብ ቋንቋ፣ ብጥበብ ናይ ዝዛረቡ ሰባት ቋንቋ እዩ። ልክዕ ከም ቋንቋ ምልክት፣ ከም ናይ ሕብርታት ቋንቋ፣ ኩሎም ቋንቋታት እዮም እቶም ኣብ ጥበብ ንጥቀመሎም ነገራት። በዚ መዳይ ከም ቋንቋ ዝሪኦ ግጥምታት ዝሓዘ ክሳዕ ዝኾነት መጽሓፍ ከዓ ቋንቋ ግጥሚ ብዝብል ከጠቓልሎ ፈቲነ ኣለኹ። ቋንቋን ግጥምታትካን ከመይ ኢኻ ተተኣሳስሮም? ብዘይ ቋንቋ ክንብሎ ንኽእል ነገር የሎን። ስምዒታትና ብመንገዲ ቋንቋ እዩ ዝግለጽ። ባህግታትና፣ ኩልንትናና ብቋንቋ ኢና ንገልጾ። ካልእስ ይትረፍ ናይ ገጽና ምንቅስቓስ ከይተረፈስ ቋንቋ እዩ። ኣብቲ ኣብ ምብህሃልና ማለት እዩ። ሕጂ ኣገዳስነት ናይ ቋንቋ ኣብ ግጥሚ ኸኣ ልዑል እዩ ተርኡ። ቅልል ብዝበለ ኣገላልጻ፣ ኣብ ግጥሚ ብቓላት ኣቢልካ ሓደ ቅብኣ ምስራሕ እዩ። ኣብ ቅብኣ፣ ኣብ ገለ፣ ኣብ ኩሉ ዛንታ ኣሎ ኢና ንብል። እቲ ግጥሚ ዛንታ ኣለዎ፣ ግን ብቓላት ምቕባእ ማለት እዩ። ሕጂ ብቓላት ክትቀብእ ከለኻ፣ እቶም ቃላት ናይ ቋንቋ ኣካል እዮም። እቲ ቋንቋ ንዓኻ ሕብርኻ እዩ፣ ብራሽካ እዩ፣ ሕንጻጻትካ እዩ፣ ኩሉ ነገር እዩ። ስለዚ ኣገዳስነት ቋንቋ ኣብ ግጥሚ ልክዕ ከምቲ እዞም ብራሽ ንበሎም፣ በብዓይነቶም ሕብርታት ንበሎም፣ ካልእ ንበሎም፣ ንሓደ ቀባኢ ዛንታ ዘለዎ ቅብኣ ንምቕባእ ዝህልዎ ተራ እዩ ንሓደ ገጣሚ። ንስኻ ኸ ከመይ ትጥቀመሉ? እወ፣ ሕጂ ብዝተኻእለ መጠን ኣብ ግጥሚ ብፍላይ ኣብ ቃላት በቃቓት ወይ ቅርጡዋት ክንከውን ኣለና ዝብል እምነት ኣለኒ። ምኽንያቱ ግጥሚ ብመሰረቱ ካብቶም ካልኦት ዓሌት ናይ ስነ ጽሑፍ ዝፈልዮ ወሳኒ ረቋሒ እንተሎ እቲ ቅርጡው ምዃኑ እዩ። ካልኣይ ዝተኣስረ እዩ፣ ብግቡእ ዝተጸርበ እዩ። ሓሳባት ምድግጋም ክወግድ ትፅቢት ዝግበረሉ ዓይነት ጥበብ እዩ። ብሓፂሩ ኣብ ግጥሚ ብጥቕሉል ብገንዘብ እንተ ደኣ ክንሪኦ ኮይንና ብጥቕላል በብ100 በብ200 ኢኻ ትዛረብ። ኣብ ሾርት ስቶሪ ንኸይድ፣ እወ፣ ኣብ ኖቨል ካልእ መፅሓፍቲ ወይ ኣብ ኣርቲክልስ ንኸይድ ግን ብሽሩፍ ዋላ ብሰናቲም ኢኻ ክትዛረብ ትኽእል። ሓንቲ ካብ ግጥምታትካ ምናልባት ንግዜ ትንፋስ፣ ትንፋስ በልዎ ትብል ኣላትካ። ሓደ ግዜ እንታይ እዩ? ስለምንታይ ከ ከምዚ ዓይነት ኣበሃህላ? ዘዕበየና ዝለመድናዮ ኣሎ። ዋላ ቆልዑ ከለና ካብ ተምሃሮ ከለና ኣትሒዝካ ግዜ ወርቂ እዩ፣ ግዜኻ ብግቡእ ተጠቕመሉ ትብል ዘረባ ክንደይ ግዜ እያ ትደጋገመካ ኣብ ኩሉ ዋላ ክትከይድ ከለኻ። ኣነ እውን ከምኡ እምነት ነይሩኒ፣ ንዑ ርእየ ይዓቢ ነይረ። ወርቂ እዩ፣ ኦኬ፣ ክቡር እዩ። ግዜ ወርቂ እዩ ትብል ግጥሚ እውን ጽሒፈ ነይረ ኣብቲ ማእከላይ ደረጃ ከለኹ፣ እቲ ጽልዋ። ሕጂ ክሪኣ ከለኹ ነታ ግጥሚ ግን እስሕቕ እየ። ከምዚ በቲ ሽዑ ዝተቓነኽዎ እየ ጽሒፈያ እምበር፣ ናይ ብሓቂ ግዜ ንዓይ እንታይ ትርጉም ህበኒ ተረዲኤ ኣይጸሓፍኩዋን። ሕጂ ግዜ፣ ዕድመ እናወሰኽካ፣ መረዳእታኻ እናሰፍሐ ክኸይድ ከሎ ብዙሕ ነገር ይረኣየካ እዩ። ግዜ ብወርቂ ክልካዕ ከሎ ኣነ ብመሰረቱ ኣቕልል ኣቢልና ንሪኦ ኣለና ኢለ እየ ዝሓስብ። ሕጂ ብልክዕ ግዜ እንታይ እዩ ኣብ ዝብል መግለጺ ከም ኣምር ብዙሕ ክበሃል ይከኣል እዩ። ምስ ፊዚክስ ኣተኣሳሲርካ ብዙሕ ይብሉ እዮም። ምስ ገለ መሕልሚ ይበሃል እዩ ገለ። ኣነ ግን በቲ ንዓይ ከም ገጣሚ ዝርድኣኒ ከዓ ክሪኦ ከለኹ፣ ነቲ ዘለኣለማዊ ግዜ ንብሎ ወይ ነቲ ኣብ ህልውና ናይ ኣድማስ ዝዝርጋሕ ዝምጠጥ ግዜ ኣይኮንኩን ኣነ ትንፋስ እየ ዝብሎ ዘለኹ። ንዓይ ከም ተኽላይ ኣብዚ ዓለም ዝጸንሓለን ዕድመ ውሱናት እየን። ሰኔን ከኣ እተን ናተይ ግዜ፣ ናተይ መቑነን። ካብዚአን ሓንቲ ደቂቕ ክትሓልፍ ከላ ኣይትምለሰንን እያ። ማሲ ኣነ ይሓልፍ ኣለኹ ማለት እዩ። እቲ ግዜ ዘለኣለማዊ እቲ መስመር። ኣነ ግን እኸይድ ኣለኹ። ሓንቲ ስቴፕ ክኸይድ ከለኹ ከይድ እየ ዘለኹ፣ ኣይምለስን እየ ንድሕሪት። ዓቢ ኣለኹ፣ ያ፣ ሕጂ እንተ ደኣ ይመውት ኣሎ፣ እቲ ዝምለስ ነገር ኣይኮነን። ወርቂ ከዓ ከምኡ ኣይኮነን። 1000 ግዜ ጨፍሊቕካ ተለዋወጦ፣ ኣዝዩ ብዙሕ መልክዓት ከተትሕዞ ትኽእል ነገር እዩ እውን። ክሳዕ ክንድኡ ምስ ህይወትና ምትእስሳር ዘለዎ፣ ክሳዕ ክንድኡ ድዩ ክብሪ ዝወሃቦ ኣብ ህይወትና ወርቂ። ሕጂ ግዜ ግን ኪንኡ ዝኸደ ክብሪ ኣለዎ ኣብ ህይወትና። ምስ ተሓሸሸ ተመላሲ ኣይኮነን። ልክዕ ከም ዝመውት ትንፋስ እዩ። በዚ መዳይ እየ። ሕራይ፣ ኣቲ ብዛዕባ ሕልምታት መቸም፣ ናትካ ሕልም፣ ናትካ ሕልም፣ ካልእ ሰብ ኣይሓልመልካን እዩ። ምሳኻ ዝደቀሰ ከማኻ ኣይሓልምን እዩ። መወዳእታ ዘይብሉ ቁጽርታት፣ ኣበሃህላታት ንሰምዕ ኢና እሞ፣ ካልእ ምዉት ሕልሚ ትብል ኣላትካ። እዛ ግጥሚ ምናልባት ከይዘርዘርናያ ከለና፣ ሕልምን ትንፋስን ከመይ ኢኻ ተተኣሳስሮ? መቸም ኩሉ ነገር ኣብ ህልውናና ንገብሮ ንፈጥሮ ይኹን፣ ምስ ህይወት ምትእስሳር ዘይብሉ የሎን። ምስ ህይወት ምትእስሳር እንተለዎ ኸዓ ህይወት ኣለዎ። እንጂ ሕልምታትና ንብዙሕ ካብ ክፋል ናይ መንነትና ይውንንዎ እዮም ወይ የቆምዎ እዮም። ሕልምታትናስ ኣካል ህይወትና እዮም። ካብ ሕልሚ ናብ ሕልሚ ኸዓ ይፈላለዩ እዮም። ንጽቡቕ ነገር ዝሕለሙ ሕልምታት ኣለዉ፣ በቲ ሓደ። ንኽፋእ፣ ንሕሰም ዝሕለሙ ሕልምታት ከ ኣለዉ፣ በቲ ሓደ። ሕጂ ዝበዝሕ ግዜ ክብገሱ ከለዉ ንሪኦ ኢና። ዋላ ኣብ ዝኾነ ዓለማዊ ኩነታት ትሪኦ ኢኻ። እቶም ክፉእ ተበግሶ ሒዞም ዝመፁ ሕልምታት መጀመርያ ጸዓት ዘለዎም ሓያላት፣ ናይ መወዳእታ እውን ብኦም ዝውዳእ እቲ ዓወት ገለ ይመስሉ እዮም። ኣካላበት እዮም እውን። ከይዱ ከይዱ ግን ክንሪኦ ከለና እቲ ዝበዝሕ ትሪኦ ብሎጂክ እቲ ናይ ምዕዋት መንፈስ ዘለዎ፣ እቲ ናይ ምስዓር መንፈስ ዘለዎ፣ እቲ ኣወንታዊ ሓይሊ ሒዙ ዝብገስ ነገራት እዩ። ሕጂ ሕልምታትና ሕፅር ብዝበለ እቶም ንኽፋእ ዝሕለሙ ሕልምታት ብዙሕ ተጓዒዞም እንዳቐሃሙ እዮም ዝኸዱ፣ እንዳጠፍኡ እዮም ዝኸዱ። ፍርዶም፣ ፍሬኦም ኣብ መወዳእታ ፍሽለት እዩ ዝበዝሕ እዋን። ንፅቡቕ ንሓልሞም ሕልምታት፣ ንሰናይ ነገር ንሓልሞም ሕልምታት ከዓ ከምዚ ናይ ብርሃን ናይ ወጋሕታ ቀስ እንዳበሉ እንዳደመቑ እንዳደመቑ ኣብ መወዳእታ ዶሚናንት ኮኑ፣ ዓብለልቲ ኮኑ። ሕጂ እቲ ምዉት ሕልሚ ተባሂሉ ዘሎ ክፉኣት ሕልምታት ክሕለሙ ከለዉ ትሒዞም እዮም ሙማት ዝጅምሩ። ክንቀሳቐሱ ይኽእሉ እዮም፣ ከምዚ ናይ ተንቀሳቐሲ ሬሳ ምንቅስቓስ። መወዳእታ ግን ህይወት ክሰኹ ኣይክእሉን እዮም፣ ነበርቲ ከዓ ክኾኑ ኣይክእሉን እዮም። ስለዚ በዚ ክብለካ ዝፀናሕኩ እዩ፣ እቲ ሕልምን ትንፋስን ምትእስሳሮም ንዕኡ መስል መወቲ እዮም ከዓ መወዳእታ። That's why መወቲ። ሕራይ። ምናልባት ኣብ ግጥምታትካ ኣንቶይ ይርእዮም ነይረ፣ ንስኻ እውን ተንኪፍካ ነርካ፣ ይብድሁ እዮም። ቅድማ ኢልካ ሲ መረዳእታታት ናብቲ ልክዕ በቲ ናትካ ኣጠማምታ ንምምላስ ትገብሮም ፃዕርታት እዮም ዝርእየሎም ማለት እዩ። ብዙሕ እዋን ዝተለምደ ዘራርባ ብፍላይ ድማ ካብ ናይ ሼክስፒር ኣትሒዙ ዝመፀ ኣተሓሳስባታት ወይ ድማ ባህላታት ዝነበረ እዩ። መልሓስ ዓፅሚ ይብላን ግን ዓፅሚ ትሰብር ዝብል ነይሩ። ሕጂ ዓፃም መልሓስ ትብል ኣላ። ዓፃም እያ መልሓሰይ። መልሓሰይ። ዳርጋ ናብቲ መንፅረ ዛንታ ቀይርካ ሲ ናባኻ ቀይርካ ኣለኻ። ዓፃም እያ መልሓሰይ፣ ዓፅሚ ኣለዋ። እስከ ንኺድ እስከ እንታይ እዩ ኣብ ህይወትን ምሕቡር ናብራን ዘሎ ናይ ምብህሃል፣ እቲ ምብህሃል ቋንቋና ንኩሉ ኣካላትና እዩ ዝፀሉ። ካብ ውሽጥና ተላዒሉ ኣብ ኣእምሮ ይበፅሕ፣ ሽዑ ስምዒታት ይፈጥር፣ ንኣካልና እውን ይፀልዎ እዩ። እስከ ባህላታት እዚ ከመይ ኢሉ እዩ እቲ ሓሳባት፣ ተበግሶ ከመይ፣ ካብ ከመይ ድርኺት እዩ ዝመፅእ? ሕጂ እቲ ክሳይ እንድዩ፣ ልምድታት ነዊሕ ይጓዓዝ እዮም ብዝተፈላለየ ምኽንያት ማለት እዩ። ሓደ እዋን ክብድሆ ከዓ ባህርያዊ እዩ። ንዕኡ ዝብድሕ ነገር መፅእ፣ እሱ ከዓ ካልእ ልምዲ ፈጥር። ሕጂ ብመሰረቱ እቲ ንመልሓስ ዝበሃል ነገር፣ ንመልሓስ ኣይኮነን ብዓይኒ ጥበብ ክንዛረብ ከለና፣ ነተሓሳስባ ንኣእምሮ እዩ። መልሓስ ስለ እወ፣ ግኡዝ ኣካል እዩ። ናይ ኣእምሮ ልኡኽ እዩ፣ ከም ኢድ ከም እግሪ ማለት እዩ። ሕጂ በቲ ዝተለምደ ከሎ ክንዛረብ ክንፍትን ከለና መልሓስ ዓፅሚ የብላን፣ ዓፅሚ ትሰብር ገለ። ሕጂ ንባዕሉ ክልተ ባህላት እዩ ዘሎ። ዓፅሚ የብላን ይብል ኣሎ፣ የብላን ኢሉ ከዓ ኣይደምደመን። ዓፅሚ ግን ትሰብር ይብል። ሕጂ ብኻልእ ኣዘራርባ እንታይ ማለት እዩ? ካብ ዓፅሚ ዝሕየል ሓይሊ ኣሎ ኣብ መልሓስ። Which is ናብ ኣእምሮ እንተወሲድናዮ፣ ኣብ ኣእምሮ ሓደ ፍጹም ኣዕናዊ ክኸውን ዝኽእል ሓይሊ ኣሎ። ሓደ መመሊሱ ክለዋወጥ ዝኽእል ልምልም ዝበለ ነገር ከዓ ክህሉ ይኽእል እዩ፣ ልክዕ ከምቲ ናይ መልሓስ ንብሎ ማለት እዩ። ሕጂ እቲ ዓፃሚ መልሓሰይ ዝብል፣ ብመሰረቱ እቲ እንታይ ንምብዳህ ዝመፀ እዩ? በቲ ሓደ እቲ ኩሉ ግዜ ክትፅሕፍ ከለኻ፣ ወይ ክተድምቆ ትደሊ ፅቡቕ ነገራት ኣሎ። ከምዚ ሃይላይተር ጌርካ ተድምቆ ወይ ክትድምስሶ ትደሊ፣ ካብቲ ልምድታት ክትኣልዮ ትደሊ፣ ክትሓኮ ትደሊ ነገር ኣሎ። ወይ እውን ብመጠኑ ወሲስካ ክትገድፎ ትደሊ ኣሎ። ሕጂ እቲ በሃህላ ንሱ መልሓስ ዓፅሚ የብላ እናተባህለ ሕጂ ትርኢ ካብ ገሊኡ ከም ልሙድ፣ ከም ናይ ህይወት መምርሒ ዘስረፆ ሰብ ትረክብ። በዚኣ ካልእ ክብለካ ፅንሕ ፅንሕ ኢሉ ይቕይራ፣ ድሕር ፅንሕ ኢሉ ይቕይራ፣ ፅንሕ ኢሉ ይቕይራ፣ ፍፁም ናብ መትከል ኣልቦነት ትኸይድ እቲ ባህርያት ማለት እዩ። ሕጂ ቀሊል ፍልስፍና ኣይኮነን። መልሓስ ዓፅሚ የብላን ኢልካ ኣብኡ ከሎ ብጥሪኡ ተርጒምካ መመሊስካ ዝለዋወጥ ባህሪ ሒዝካ ክትከይድ ኣዕናዊ እዩ። ሕጂ ብመሰረቱ ንኣብነት ኖ ክበሃል ዝግብኦ እንተ ደኣ ኮይኑ ብመትከል ኣብኡ ክደርቕ ኣለዎ እቲ መልሓስ። ክሳዕ ዓጽምን ኪንኡን ድርቀት ክህልዎ ኣለዎ። ኣብ ሓደ ክቕየር ዘይብሉ ነገር ጽኑዕ ክኸውን ኣለዎ። ሕጂ ነታ ኣቐዲመ ዝበልኳ ንዑ ንምብዳህ ዝተሰርሐት ግጥሚ እያ። ብመሰረቱ እውን ከምኡ ደስ ዝብለኒ ከም ሰብ፣ ዋላ ከም ገጣማይ ክሪኦ ከለኹ ኖ ክበሃል ዘለዎ ወይ ብመትከል የስ ክበሃል ዘለዎ ነገራት እወን ኣይፋልን ኣብ ዝብል ናይ ኣተሓሳስባ መኣዝናት ጽኑዕ መትከላት ክህልወና ኣለዎ ኢለ እየ ዝኣምን። ኣብ ዳሕረዋይ ገበር እውን ኣብታ መጽሓፍካ ደላ ድራማ እዩ ምንባር እያ ትብል። ምንባርን ህይወትን እንታይ እዩ? እቲ ተዋስኦን ክውንነትን ከ ወይ ድማ እቲ ወድዓውነት ንብሎ ወይ እውን ከም ልሙድ ኣበሃላት እቲ ብጭቡጥ ንሪኦን ነገራት ከ ከመይ ኢኻ ትሪኦ? ድራማ እዩ ምንባር፣ ሕጂ ክልተ ነገራት ተኣሳሲሮም ኣለዉ። እቲ ሓደ እቲ ናይ ድራማ መረዳእታና ኣሎ ንበይኑ፣ ኣብ ድራማ ዘለና መረዳእታ ከሉ እቲ ሓደ ከዓ እቲ ምንባር ብዓብዩ እቲ ብክውንነት ንነብሮ ከምቲ ክትብሎ ዝጸናሕካ ነዚኦም ክተወሃህዶም ከለኻ ዝፍጠር ነገር ኣሎ። ኣነ መረዳእታይ እንታይ እዩ ኣብኡ፣ እቲ ድራማ ንብሎ መጀመርያ ማዕረ ክንደይ ካብ ክውንነት ዝረሓቐ ብታይ ናይ ጥበብ ክስታይ ክንሪኦ ከለና፣ ኩርናዕ ክንሪኦ ከለና ከዓ ድራማ ንሓደ ተራ ተዓዛቢ ካብ ዜሮ ዝብገስ ፈንተዝያ ሓሳብ ክመስሎ ክእል እዩ። ብዝሰፍሕ መልክዑ ክንሪኦ ከለና ግን ድራማ ነጸብራቕ ናይ ህይወት ደቂ ሰባት እዩ። እቲ ንደርሶ ድራማ እውን ኣይኮነን እቲ መበቆላዊ ድራማ፣ እቲ ንነብሮ ድራማ እዩ። እቲ ንነብሮ ኣናብራ እዩ ድራማ። መሰለት ናይ ናብራና እዩ እቲ ድራማ። ነጸብራቕ ናቱ እዩ፣ ቅዳሕ ናቱ እዩ። እንታይ ጥራይ እዩ እቲ ምንባር ኣዝዩ ሰፊሕ፣ ሓደ ኣዝዩ ዓርሞሸሽ ድራማ ክኸውን ከሎ፣ እቲ ድራማ ኢልና ንጽሕፎ ከዓ ገለ ናቱ ነጸብራቕ ጥራሕ ቁንጭል ኣቢልና ንወስዶ ምዃኑ እዩ። ሕጂ በዚ መዳይ እዚ ክንሪኦ ከለና ድራማ ነጸብራቕ ናይ ህይወት እዩ፣ ወይ ከዓ ብዓብዩ እቲ ህይወትና እዩ ድራማ። ድራማ ማለት ከዓ ካብ ክውንነት ዝረሓቐ ማለት ኣይኮነን። ነጸብራቕ ናይ ሓቀኛ ኑሮን ህይወትን እዩ እቲ መረዳእታ። ሕጂ ብልክዕ ኣብ ድራማ እንታይ ኢና ንርኢ? መጀመርያ ኣሎ ማዕቢሉ ከይዱ ጥርዚ ፈጥር፣ ወጥሪ ፈጥር፣ ልቢ የንጠልጥል፣ ፍታሕ ምጽእ፣ ዓወትን ስዕረትን ዝበሃሉ ጫፋት ኣብ መወዳእታ ንሪኦም። ሕጂ ምንባርና ካብኡ ዝተፈለየ ኣይኮነን። መዓልታዊ ንኸዶ፣ መዓልታዊ ሎም መዓልቲ ንውዕላስ ምልእቲ ድራማ እያ። ካብ ንግሆ ጀሚርካ ብዙሕ ነገራት ተጋጥም፣ ብዙሕ ብድሆታት ትሓልፍ፣ ብዙሕ ናይ ዲፕሎማሲ ናይ ምንባር ሓልኪ ተካይድ፣ ውረድ ደይብ ኣሎ፣ ስዕረትን ዓወትን ከ ኣሎ። ብምሉእ እቲ መዋእልና ኑሮና ተዳሪና እውን ናቶም ንዳቕ እዩ፣ ናቶም መንደቕ እዩ፣ ናቶም ህንጻ እዩ። ሕጂ በዚ መለክዒ እዚ ድራማን ህይወትን ዝተነጻጸሉ ኣይኮኑን፣ ወይ ከዓ ክጋጠሙ ዘይክእሉ ኣምራት ኣይኮኑን። በዚ መንጽር እዚ እየ ድራማ ህይወት ክብል ደፊረ። ጽቡቕ ግጥምታት እዩ ዘለካ። ብዝኾነ ኣብ 10 ዓመት ደፊና ኣላ ሕጂ። ክሳብ ሕጂ እንታይ መልሰ ግብሪ ረኺብካ ኣለኻ? ብዙሕ ግዜ ግጥሚ እናሓደረ እዩ ዝስተማቐር። ኣብ ዝተወሰነ ቤት ወይ ድማ ገዛውቲ ወይ ወሃብቲ ኣገልግሎታት ከዓ ካብቲ ግጥሚ ውፅኦም ጥቕስታት ገይሮሞ ይፀንሑኻ። ከምኡ እናበልካ ድማ ብዙሕ ነገራት ኢኻ ትረክብ እሞ፣ መልሰ ግብሪ ናይዚ 10 ዓመት ጉዕዞ ግጥምታትካ ወይ ድማ ቋንቋ ግጥሚ እንታይ ነይሩ? ሕጂ ጽቡቕ እዩ ነይሩ። ግን እንታይ ኣሎ፣ ካብ ኣንበብቲ ከም ጸሓፍቲ ክንጽበዮ ዘለና ኸዓ፣ ኣነ ሓደ መረዳእታ ኣለኒ። ሓደ ሰብ ኣብ ሓደ ጉዳይ፣ ዋ፣ ጽቡቕ፣ ብጣዕሚ ጽቡቕ ኢልካ ይኸይድ፣ ሓደ ስራሕ ሰሪሕካ ወዲኡ። መጀመርታን መወዳእታን ጽቡቕ፣ ብጣዕሚ ጽቡቕ እያ። ዝርዝር የብላን። እወ፣ ሕጂ እዚ ክሳብ ክንደይ እዩ ክስጉመና ዝኽእል? ክሳዕ ክንደይ ኢኸ ነብስናን ስራሕናን ከገምግመና ዝኽእል ተዳ ኢልካኒ፣ ኣነ ከም ሰብ ማለት ኣየድንቕን ከምኡ። ጽቡቕ ብኸምዝን ከምዝን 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 ምኽንያት። ምናልባት ሰብ ካብ ሰብ ዓቕሚ ሓጽሮ ኸውን፣ እቲ ጽቡቕ መበሊኡ ምኽንያት ምግላጽ ዝስእን ሰብ ክህሉ ይኽእል ይኸውን፣ ወይ እውን ኣብቲ ዝዛረበሉ ዘሎ ዛዕባ ውሑድ ኣፍልጦ ህልዎ እሞ፣ እንታይ ከ እየ ክብል ኢሉ ጥራሕ ከተባብዓካ ክደሊ ይኽእል እዩ፣ ወይ እውን ብዝተፈላለየ ምኽንያት ብጥቕልልታ ትወሃበካ እንተ ደኣ ኮይና፣ ኣነ ከም ሰብ ሃናጺት ኣይኮነትን። ዝበዝሕ ከኣ እቲ ዘጋጥም ከምኡ እዩ። ውሑዳት ኣለዉ። ሻሂንስ ይብሉኻ እሞ፣ ኮፍ ኣቢሎም፣ እዛ ግጥሚ እዚኣ ከምዚ፣ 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 እዚኣ ከምዚ፣ እዚ ከምዚ። እቲ ብልጫ ኣብ ኣጠቓቕማ ቋንቋ ይብሉኻ ገሊኦም። ናይ ቋንቋ ተገዳስነት ዘለዎም እዮም እዚኦም ሕጂ። እቲ ኩርናዕ ኣጸሓሕፋ ኣትዮም ዝዛረቡ ኣለዉ። ኣብ ሚኒንግ እውን፣ ኣብ ትርጉምን መልእኽትን እውን ከይተረፈ ሓይኾም ኣሰማቒሮም ዝነግሩኻ ሰባት ትረክብ። እዚኦም ሕጂ ከም ብልጫ ትሪኦም፣ ከምዚኦም ዓይነት ሰባት ውሑዳት እዮም፣ ግን እቶም ኣዝዮም ሃነጽቲ ሰባት እዚኦም እዮም። ሕጂ ኩሎም ዓይነት ሰባት ኣጋጢሞምኒ እዮም ኣብ ዝሓለፈ 10 ዓመታት። ጽቡቕ። እወ። እወ። እቶም ዝበዝሑ ጽቡቕ ዝብሉ እዮም። ጽቡቕ ምባል ኣይጽላእን እዩ፣ ግን ብኸምዚ ዝብለካ ብነጥብታት ክስነ ከኣ ጽቡቕ እዩ። ካብኡ ዘይፍለ ከኣ ሓደ ስራሕ ትጽበዮ ነገር ኣሎ። ከምዚ በሰር ዘይብሉ ስራሕ ኣይስራሕን እዩ። ኣብዝን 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 ብኸምዚ እንተዝቐርብ ከኣ ሓይሊ ምሃለዎ ዝብለካ ኣራሚ ሰብ፣ ዋላ ብህየሳዊ ዓይኒ ዓቕሚ ዘለዎ ሰብ ክትረክብ ከኣ ኣዝዩ ጽቡቕ እዩ። እቲ ኣብ ሃገርና ሕጂ ደኺሙ ዘለዎ ንሱ እዩ። ኣነ ከምኦም ዓይነት ሰባት ይጸምእ እየ ናይ ብሓቂ። ናቶም ጸዓት ወፍዮም ኣንቢቦም ነቲ መጽሓፍ፣ እዚስ ከምዚ ተዝኾን፣ እዚ ከምዚ ተዝኾን ተዝብሉ፣ ንዓኻ ነቲ ሕብረተሰብን መኽሰብ እዩ። ከምኡ ግን ደኺምና ኣለና። ናብታ ካልኣይቲ መጽሓፍካ ክንሰግር፣ ደቂ ዓለም፣ ምናልባት ኣብ እዋን ኮሮና ኣብቲ መእተዊ ዝጸሓፍካዮ ርእየ ነይረ። ኣብ እዋን ኮሮና እቲ ምምህርና ምስ ተቋረጸ፣ ሓደ ኦፊስ ኮፍ ኢልካ ዝጸሓፍካዮ ምዃኑ ጠቒስካ ኣለኻ። እቲ ትሕዝትኡ መብዛሕትኡ ጽዋ ልቢ ኣብ ፍልስፍና እዩ። እቲ ፍልስፍና ከኣ ኣብ ስነ ኣእምሮ ምርኩስ ገይሩ ሰባት ከመይ ገይሮም ቁኑዓትን ዕዉታትን ይኾኑ ዝብል ብዛንታ ታሪኽ ምልኣት ዘለዎ ናይ ጽሑፍ ኢኻ ኣቕሪብካ ዘለኻ። ካብ ገበር ክንብገስ፣ ገበር ንምንታይ ንምንጽብራቕ ኢኻ? እቲ ኣብ መንጎ ካብ ብርሃን ናብ ብርሃን ዘሎ፣ ኣብ ውሽጥና ዘሎ ብርሃን ይደምቕ ኢኻ ትብል። ከመይ ኢሉ እዩ ዝብገስ እዚ? ሕጂ እቲ ኩሉ ግዜ ገበር ናይ መጽሓፍ ርእሱ ዝኸኣለ ዛንታን ደርሰትን እዩ። ተዓዛቢ፣ እቲ ኣንባቢ እውን መጀመርያ ብኡ ስለ ዝጅምር፣ እንተተኻኢሉ ምስ ትሕዝቶ ናይ መጽሓፍ ብዝቃዶ መንገዲ፣ ነቲ ናይ መጽሓፍ ብዘንጸባርቕ መንገዲ ክስራሕ ዝያዳ ጽባቐ ኣለዎ ዝብል እምነት ኣለኒ። ብቕብኣ እዩ ተዳልዩ መጀመርያ እቲ ስራሕ፣ ባዕለይ እውን ኣዳልዮ። ሕጂ ክልተ ኣካላት ኣለዉ። በዚ ኣጋጣሚ ከመስግና ደሊ ሓንቲ ንፍዕቲ ኣንባቢት ካብ ሳዋ፣ ብዛዕባ ኣስ ርእይቶ ሂባትኒ ነይራ። እንታይ ክብል ደልየ፣ ከምዚ ቃላትካ ጥራሕ ኣይኮኑን ዘስተማቕሩ ኣንበብቲ። ገሊኦምሲ ካብ ገበር ጀሚሮም እዮም ነቲ ዛንታ ዝከታተልዎ። ሕጂ እንታይ እቲ ኣብኡ ዘሎ ዛንታ? ቅብኣ ንባዕሉ ከዓ ድርሰት ስለ ዝኾነ ብሕብርታት ድንደቕ ድርሰት እዩ ቅብኣ። ክልተ ጠባያት ንበሎም፣ ብዓይኒ ስነ ጽሑፍ ክንሪኦ ተኾይንና፣ ብዓይኒ ቅብኣ ከዓ ክልተ ዋላ ሰባት ንበሎም ኣለዉ። እቲ ናቶም ኩነተ ኣእምሮ በበይኑ ዓይነት እዩ። ኣብቲ ሓደ ኦፍ ዝኾነ ናይ ኣምፑል ምልክት ዝጠፍአ ብርሃን ዘለዎ ኩነተ ኣእምሮ ኢና ንርኢ። ምስ ድሕረ ባይትኡ ምስ ገሊኡ ዝተኣመተ ቃውማ፣ ኣብቲ ሓደ ኸዓ ዝነቕሐ ዓይኒ፣ ዝነቕሐ ኣእምሮ፣ እቲ ድሕረ ባይትኡ እውን ብዘንፀባርቕ ወወ ዝበለ ኢና ንርኢ። ሕጂ ከም ኩሉ ነገር እዚ ኣብዚ እንነብሮ ዓለም ኩሉ ነገር እዩ ዘሎ። ጽልማት ኣሎ፣ ብርሃን ኣሎ፣ ድንቁርና ኣሎ፣ ፍልጠት፣ ልቦና፣ ዕሽነት፣ ኩልኹም እናበለ ኸይድ ዳርጋ ሚዛን እዩ ኩሉ ዝኸይድ። ኣብ መወዳእታ ግን ሓደ ለዋጢ ዝኾነ ዓቕሚ ዘለዎ ሓይሊ ኣሎ። ንሱ ኸዓ እቲ ናብ ኣወንታ ዝኸደ ሓይሊ እዩ፣ ወይ እቲ ኣወንታዊ ጸዓት ዘለዎ ሓይሊ እዩ። እቲ ጨረርታ ናይ ብርሃን ካብቲ ሓደ ናብቲ ሓደ ዝኸይድ እንታይ እዩ ዘርኢ? ናይ ልግሲ ምልክት እዩ። እቲ ዘለዎ ነቲ ዘይብሉ ኩሉ ነገር፣ ፍቕሪ ይኹን፣ ገንዘብ ይኹን፣ ፍልጠት ይኹን፣ ንቕሓት ይኹን፣ ካብቲ ዘለዎ ናብቲ ዘይብሉ ኸይድ። እቲ ዘይብሉ እውን ዝብሎ ዝፍንዎ ሲግናልስ ኣለዎ። ኣብ ተቐባእ ከማይ ኢና ንርኢ። ከምዚ እንዲ ኮይነ፣ ከምዚ እንዲ መሪርኒ፣ እዚ እንዲ ጸልሚትኒ፣ ከምዚ እዩ ዝብል። እቲ ብርሃን ህብ፣ እቲ ምኽንያት ህብ፣ ከምኡ እናተቐባበልካ ኢኻ ትነብር፣ መመለላይት ምንባር። መወዳእታ እቲ ናይ ተቐባእ ሞራላዊ ትምህርቲ ክንብሎ ንኽእል ወይ ከዓ ድርኺት ንሳ ተሕልፎ እንታይ እዩ? ሰባት ካብቲ ዘለና ተበጊስና ብዙሕ ኢና ክንህብ ንኽእል። ካብታ ዘላትና ተበጊስና ዓቐና ብዘየገድስ ማለት እዩ። ክንህብ እንተዳደልና ብዙሕ ኢና ክንህብ ንኽእል። ኣብ መወዳእታ ከዓ ምንባር ከም ዝሞቆና፣ ከም ዝምችኣና፣ ከም ዝደላደል ዝገብሮ እቲ ዘለካ ናይ ምውሃብ መስርሕ እዩ። ብዓብላልነት ናይ ኑሮና ዝልውጦ ከዓ እቲ ሓይሊ ደሊቡ ዘሎ ኣካል ነቲ ሓይሊ ዝውህዶ ገለ ነገር ከልግስ ከሎ እዩ። ሕጂ እታ ቀብኣ እቲ ዝነቕሐ ሰብ ብመንገዲ ጩራ ናይ ኣተሓሳስባ ንቕሓቱ፣ ጥበቡ፣ ፍልጠቱ፣ ፍቕሩ እዩ ዝህብ። እቲ ኸዓ ከምኡ ማለት እዩ። መወዳእታ በዚ መንገዲ እዚ ኣብዚ ንነብሮ ዓለም እቲ ዝነቕሐ ነቲ ዘይነቕሐ ልውጦ፣ እቲ ዝተማህረ ነቲ ዘይተማህረ ምህሮ፣ ከምኡ እንዳበልና ከዓ ምምሕያሽ እናተራእየ ኸይድ ኣብ ህይወትና ማለት እዩ። ንእያ ትገልጽ ተቐብኣ። እታ መወዳእታ ደላታ ምዕራፍ እውን ዳርጋ ብኸምኡ እያ ትዛዝም። እቲ ዝነበራ መረዳእታ ናይ ቅሳነት ቴክስት ገይራ እያ ጽሒፋ ሲ ናብ እወንታዊ ኣተሓሳስባ ከም ዝኸደት ከይዳ። ሕጂ ዛንታ ናርዶስን ደንደንን ጀሚርካ፣ ድሕሪኡ ጋዜጠኛ ትእቱ፣ ጀነራል ትእቱ፣ መምህር ሓኪም ትእቱ፣ ዶክተር፣ ከምኡ እናበሉ ድበሃሃልዎ ኣሎ ብዙሕ ነገራት ድምስጠካ። ሕጂ ዛዕባታት ከዓ ናይ ሰላም ተምፅእ፣ ናይ ቅሳነት ተምፅእ፣ ናይ ዝተፈላለየ ኣርእስታት እናምፃኻ ብኸመይ ትኸይድ ማለት እዩ። ምልክታታት ከዓ ኣለዋኻ። እሰን እውን ከመይ ገይሮም ኣብኡ የብልዎ ዝያዳ ኣንባቢ ብግቡእ ከስተማቕሮ። ምኽንያቱ ከምዚ ዓይነት መፅሓፍ እንዳንበብካ፣ እንዳረኣኻን ውሽጥኻ እንዳረኣኻን ስለ ተንብቦ መብዛሕትኡ ምስ ስነ ልቦና ከዓ ስለ ዝተኣሳሰር ከምኡ ኢኻ ትርኢ። እሞ ሓንቲ ግን ካብተን ደስ ትበላኒ መግለፂታት ኣብኡ ዘለዋ ካብ ሽቕለት ኣልቦነት ሰላም ኣልቦነት ይኸፍእ እያ ትብል። እስከ ንክንጭፍጭፋ ክንፍትን። ሽቕለት ዝሰኣነ ሕጂ ኣሎ ብዙሕ ግዜ ትርእዮ፣ ዋላ ኣብዚ ፖለቲካዊ ዛዕባታት ናይ ዓለም ክርኢ ከለኹስ ከምዚ ስለ ምዕዛብ ኣይዕዘቦን እየ። እንታይ ብድሕሪኡ ዘሎ ትብል ኢኻ ኩሉ ግዜ። ሕጂ ገሊኡ ዜናታት መፅእ ሽቕለት ኣልቦነት ክንድዚ በፂሑ ስለ ዘሎ ጠንቂ ባእሲ፣ ጠንቂ ዕግርግር ንሱ ኢና ምባል ገፁ ዝኸዱ ማዕከናት ዜና ኣተናትናታት ትርኢ። እዋ እሞ ኸ ሽቕለት ስኢኖም ኩናትን ምጭፍጫፍ ብጎዞሞ ብጥይት ደም ምፍሳስን ከ ሽቕለት ድዩ ከዓ ይመፅእ ማለት እዩ። ወይ መፍትሒ ናይቲ ሽቕለት ኣልቦነት ክኸውን ዶ? ብፍጹም ክኸውን ኣይክእልን እዩ። ወይ ብመሰረቱ እቲ ንዑ ዝወሃብ ኣገላልፃ ዘንቢዑ ኣሎ፣ ወይ ከዓ ካልእ ንዓና ዘይረኣየና ካልእ ዕላማ ኣሎ ብምኽኒት ክቐርብ ዝድለ ማለት እዩ። ዋላ ውልቃዊ ህይወትና እንተርኢናዮ፣ ስራሕ ስለ ዝሰኣነ ሓደ ሰብ የዕገርግር ማለት ኣይኮነን። ንስራሕ ምስኣን መዓስ እዩ ክብድሆ ዝኽእል? መጀመርያ ሰላም ናይ ውሽጡ እንተ ደኣ ዓቂቡ። ስራሕ ስኢንካ ኣለኻ፣ ናብ ምጭፍጫፍ እንተ ደኣ ከይድካ፣ እቲ መሊሽካ ኢኻ ናብ ዝኸፍአ ዓዘቕቲ ትኣቱ። ዋላ ኣብ ሃገራት ዓለም ንሪኦ ኢና። ዋላ ኣብ ውልቀ ሰብ እውን ትሪኦ ኢኻ። ስራሕ ስለ ዝሰኣነ፣ ስለ ዝደኸየ፣ እንድሕር ኣረቂ ገገሲሙ ሰብ እንዳሃረመ ዝኸይድ ኮይኑ፣ ካብኡ ክላቐቕ ኣይክእልን እዩ። እቲ ዘለዎ ሰላም ዓቂቡ፣ ሰኺኑ፣ እንታይ እዩ ካብ ዘለኽዎ ከውፅኣኒ ዝኽእል ኢሉ እንድሕር ክሓስብ ጀሚሩ ግን፣ ሽግራት ዝፈትሓሉ መፍትሒታት ክምህዝ ይጅምር ማለት እዩ። ሕጂ ኣብ ሰላም ኮንካ ኢኻ ንሽቕለት ኣልቦነት ዝብድህ ነገራት ክትፈጥር ትኽእል እምበር፣ ከምዚ ኣብ ዕግርግር ኮንካ ኣይኮንካን ክትፈትሖ ትኽእል። በዚ መዳይ ከዓ ካብ ሽቕለት ኣልቦነት ሰላም ኣልቦነት ይኸፍእ። ሰላም እንተዘይብልካ፣ እቲ ሽቕለት ኣልቦነት ጥራሕ ደይኮነስ፣ ሽቕል ኣልቦ ኮንካ ጠሚኻ ክትነብር ትኽእል ኢኻ። ሰላም እንተዘየሉ ግን ህይወት እውን የለን። ብሓፈሻ ምቅታል እዩ፣ ደም ምፍሳስ እዩ፣ ምጥፋእ እዩ። So በዚ መዳይ እዚ እወ፣ ኣብ መንጎኦም ዘሎ፣ ብዓብዪ ገዛ ርእስኻ ምፍላጥ እያ እዛ መፅሓፍካ። ኣብ ገዛ ርእስኻ ምትእምማን፣ ንዘለካ ሕማቕ ኣተሓሳስባ ወይ ድማ ኣሉታዊ ኣተሓሳስባ ቀይርካ ዕዉት ሰብ ከም ትኸውን እያ ተረጋግጽ እሞ፣ ምስ ስነ ልቦና ዝተኣሳሰር ወይ ድማ ስነ ኣእምሮ ዝተኣሳሰር መጽሓፍቲ ከመይ ተንብብ? ካልኣይቲ ዝንባሌታትካ ኸ ካበይ በቒሉ? እቲ ናይ ግጥሚ ይኹን ናይ ጽሑፍ ተመክሮኻ እንታይ እዩ? ኣነ ሓደ እዚ ናይ እንታይ ይፈቱ እየ፣ ናይ ዕዉታት ሰባት ባዮግራፊ፣ ታሪክ ህይወት ምንባብ እፈቱ እየ። ካብ በዓል ኔልሰን ማንዴላ፣ ኦግ ማንዲኖ ጀሚርካ። ቀዳመይቲ ጽልዋ ዘሕደረትለይ ኣብ ከምዚ ዓይነት ሓሳባት እውን ናይ ኦግ ማንዲኖ ምስጢር ዓወት ምስጢር ህይወት ትብል መጽሓፍ እያ። እንተዘይተጋግየ ሻብዓይ ክፍሊ ከለኹ፣ እወ፣ ጋዜጠኛ ግርማይ ደበሳይ ዝተርጎማ። ብመልክዕ ህያብ ሓደ ሰብ ሂብኒ፣ እቲ ነጠፍጠፍ ኣብ ስነ ጽሑፍ ፈታትን ስለ ዝነበርኩ፣ እዚኣ እስከ ርኣያ ገለ ኢሉኒ። ናይ ሓደ ኣሜሪካዊ ጸሓፊ ታሪክ ህይወት ገለ እንድያ ትድርኸካ ትኸውን እያ ኢሉኒ። መማህርተይ እዩ፣ ብዕድመ ዕብይ ዝበለ ስለ ዝነበረ፣ ካብ ሓደ ዓቢ ሓው ድዩ ገለ ኣምጺኡሉስ፣ ንሱ ብዙሕ ክሳይ ኣይኮነን ኣብ ኮሚታት፣ ግን ትጠቕምካ ኢሉ ሂብኒ። ጠቒማትኒ ኸኣ። ኣረኣእያይ ካብ ሽዑ ጀሚሩ ክቕየር ጀሚሩ። ንነገራት ብስነ ልቦናዊ ዓይኒ፣ ብፍልስፍናዊ ዓይኒ፣ ብስነ ጥበባዊ ዓይኒ ክትሪኦም ምርኣይ ከኣ ካብኡ ጀሚሩ ማለት እዩ። ሕጂ ኩሉ ግዜ ኣብ ህይወት ዘለዎም ተራ ኸኣ ዓቢ እዩ። ስነ ልቦና ንብል፣ ስነ ኣእምሮ፣ ፍልስፍና፣ ስነ ጥበብ። እቶም ካብ ከንቱነት፣ ካብ ናይ ከንቱነት ኣተሓሳስባ ዘውፁና ንሶም እዮም። ካብኡ፣ ካብቲ ኣተሓሳስባ እሱ እንድሕር ወፂእና፣ ዕንክሊል፣ ዕግሽግሽ፣ ራእይ ኣልቦነት፣ ዕላማ ኣልቦ ኮንካ ዕንክሊል ምባል ጥራሕ እዩ ዝመፅእ። ከምቲ ኣንተወይ ዝበልካዮ፣ ከምዚ ናይ ዘራጊቶ ዕንክሊል ኢልካ፣ ዕንክሊል ኢልካስ ትጠፍእ። እወ። ሕጂ ካብ ሽዑ ጀሚሩ እየ ኣነ ተማሃራይ ሻብዓይ ክፍሊ ከለኹ ትሒዙ እዩ። ጸለውተይ ከኣ እዞም ዝብለካ ዓይነት መጻሕፍቲ እዮም። ናይ ኔልሰን ማንዴላ ንበዓል ተሪኸ ነዊሕ ዓመታት ካብ ህይወቱ ዳርጋ ፍርቂ ናይ ህይወቱ ክንብሎ ንኽእል ኢና። ሓደ ሰብ 60 ዓመት ገለ ገብር ተኾይኑስ፣ እቲ ንሱ ኣብ ማእሰርቲ ነብርን ኣብ ዕንክሊል ዘሕለፎ እሞ ከኣ ኣብ መወዳእታ ዝጨበጦ ዓወት ብጣዕሚ እዩ ክሳይ ዝገብረካ። ሕጂ እሶም እዮም ከኣ ንሰባት ዘሐይልዎ። ክትጽሕፍ ከለኻ ከኣ ንሰብ ብዘሐይል መንገዲ፣ ድርኺት ብዝፈጥር፣ ነብሰ ምብርታዕ ብዘበራብር መንገዲ ክትጽሕፍ ከለኻ ይሓይሽ ዝብል እምነት ኣለኒ። ንኣብነትሲ ከምዚ ኣሎ፣ ኩሉ ግዜ ዋላ ምስ ከማይ ስነ ጥበበኛታት ዘካትዓኒ፣ ዋላ ምስ መምህራን፣ ሰብ ዛንታ ኣንቢቡ፣ እቲ ዛንታ እንታይ እዩ? መወዳእታ፣ ሓደ ዛንታ፣ ዋላ እቶም ጸሓፍቲ ክንጥንቀቐሉ ኣለና ኢለ ዝሓስብ ኣነ፣ ኣዘናጊዑ ዝተርፍ ዛንታ እንተ ደኣ ኮይኑ እንታይ እዩ መወዳእታ? ስሒቕና ክርትም ኢልና ኣብዚኣ። ብድሕሪኡ ኣብ ህይወት ዝተርፍ ስምብራት እንተዘይብሉ፣ ወይ ኣብ ህይወት ዝፈጥሮ መቐይሮን ለውጥን እንተዘይብሉ፣ ዋላ ሓደ ኣይኮነን። ስለዚ፣ በዚ መንፅር እዚ ክረአ ከሎ ከዓ ስነ ጥበብ ሰባት ኣፍኪሶም ርእይዎ እዮም፣ መዘናግዒ ኢሎም ዝሓስቡ። ሕጂ እቶም ጥበብ ንቕርብ፣ ንመኣዲ ጥበብ ንቕርብ ሰባት ከዓ እታ መፅሓፍ ንበላ፣ እታ ቅብኣ ንበላ፣ ዋላ እታ ፊልም፣ እወ፣ ንሰባት ከምዚ ኣዘናጊዑ፣ ኣስሒቑ፣ ኣዘናጊዑ፣ ኣፍዚዙ ዘድቅስ ዛንታታት ዘይኮነሲ፣ ከምዚ ድቃስ ንዝኣበዮም ዝወሃብ ድራግ ዘደቅስ ዘይኮነ ክኸውን ዘሎ እቲ ዛንታታትና፣ ዝበዓገገ ዝደቀሰ ኣእምሮ ኣበራቢሩ ኣንቂሑ፣ ዘበራትዕ ዘንቀሳቕስ ከዓ ክኸውን ኣለዎ። ኣብ መወዳእታ ኣንቢቡ ኣንቢቡ እቲ ሰብ ኣብ ኣእምሮኡ፣ ኣብ ኣተሓሳስብኡ ዝተርፍ መኣዛ ናይ ኣእምሮ ዝገድፍ ክኸውን ኣለዎ እቲ ዝስራሕ ስራሕ ዝብል እምነት ኣለኒ። ንሓደ ፅቡቕ ነገር ኢለ እየ ዝሓስብ። ብዙሕ ኢና ንመላላእ ከምኡ። ፅቡቕ ነይሩ። ናይ መፃኢ ኣብ መስራሕ ኣለኹ፣ ፅሑፍ እየ። እቲ መቸም ኣሎ ኩሉ ግዜ ድሕሪ ጀሚርካዮ ከዓ ሓደ እቲ ሰብ እንታይ ትገብር ኣለኻ ዝብለካ ኣጋጣሚታት ኣሎ። ሕጂ ኸ እንታይ ትሰርሕ ኣለኻ ዝብለካ ኣሎ። ካልእ እቲ ናይ ውሽጥኻ ድርኺትን ፍቕርን ኣብቲ ስራሕ ዘሎ ኣሎ። እዚኦም ኩሎም ተዳሚሮም ኣብ ምቕፃል ኣለኹ። ናብ ካልእ ግዜ ከዓ ካልእ ስራሕ ሒዝና ንቐርብ። ሎሚ ኣብዛ ዝያዳ ኣብ ግጥምኻ ኢና ተወኪርና። ደቂ ዓለም ትንክፍ ጥራሕ ኢና ኣቢልናያ። ካልእ ግዜ ቅብኣኻን እዛ መፅሓፍን ክንድህስሳ ኢና። ዕዉት መፃኢ እምነየልካ። ስለቲ ምቕሉልን ሰፊሕን ሓበሬታኻን ተገዳስነትካን ከዓ ብስም ተኸታተልቲ መስግነካ። የቐንየለይ። Thank you። የቐንየለይ ኣነ እውን ጃራ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።